ሎም መዓልቲ ሌላ ምስ ሕብርታት ቋንቋ ትግርኛ ክህልወና እዩ፣ ናብኡ ከብለኩም። Right away with no further delay. Learning is fun, learning is cool. ሰላምታ ኣይረሳዕኹን ተኸታተልቲ፣ ከመይ ኣለኹም? ኣርእስትና ብዛዕባ ሕብርታት ምዃኑ ድሮ ፈሊጥኩሞ ኣለኹም። መስረትቲ ሕብርታት ክበሃሉ መቸም ሰሚዕኹም ትኾኑ ዝብል ግምት ኣለኒ። ብንጹር ብዝሖምን ኣየኖት ሕብርታት እዮም ከ መስረትቲ ሕብርታት ዝበሃሉን ስለምንታይ ከ መስረትቲ ሕብርታት ተባሂሎምን ዝብሉ ካብ ምርምር ወይ ከዓ ሪሰርች ዝተዳለወ ኮይኑ ብቪድዮ ኣሰኒና ክንሪኦም ኢና። እዚ መጀመርታ ብገዛእ ቋንቋና ክንፈልጦም ዘለና ኣስማት ሕብርታት ከላልየና እዩ። እቲ ቀንዲ ዕላማኡ ማለት እዩ ንቆልዑት ምዃኑ ክሕብረኩም ደሊ። ቆልዑት ኩሉ ግዜ ክፈልጥዎ ኣለዎም፣ ንእሽተይ ኣሕዋትና፣ ደቅና፣ ኩሉ ዓይነት ሕብርታት፣ ኣስማት ናይ ነገራትን ኣብ ከባቢና ዘለዉ ኩሉ ክንፈልጦም ዝግባኣና ንሕና ክነፍልጦም ክንክእል ኣለና። እዚ ንምንታይ እዩ ዝሕግዞም? እቶም ቆልዑት ካብ ንእሽትዮ ቃላት እንዳሓዙ ክኸዱ ከለዉ ኣዝዩ ሓጋዚ ምዃኑን ሜንታል ዴቨሎፕመንት ወይ ከዓ ኮግኒቲቭ ዴቨሎፕመንት ትበሃል፣ ማለት ልቦና ዝመልኦምን ነገራት ብቐሊሉ ክግንዘቡ ዘኽእሎምን ናይ ኣእምሮ ዕብየት ክህልዎም ኣዝዩ ሓጋዚ ምዃኑ እዩ ዝግለጸሉ። ስለዚ ኣዚና ክንጸቕጠሉን ከነፍልጦም ክንጽዕርን ኣለና። ኣብ ዝተንቀሳቐስናዮ ቦታታት ኣስማት ናይ ነገራት እንዳነገርናዮም ክንከይድ ከም ልምዲ ክንሕዞን ከነማዕብሎን ዘለና ነገር እዩ። ስለዚ ናብኡ ከብለኩም። እቶም ሰለስተ መስረትቲ ሕብርታት ወይ መባእታውያን ሕብርታት ዝበሃሉ እዞም ኣብ ዓንኬል ሕብርታት ምልክት ገይረሎም ዘለኹ ቀይሕ፣ ብጫ፣ ሰማያዊ ኮይኖም፣ እቲ ምኽንያት መስረትቲ ሕብርታት ተባሂሎም ዝፍለጥሉ ካልኦት ሕብርታት ኣዳዊስና ናይ ሰለስቲኦም ሕብርታት ክንሰርሕ ስለ ዘይከኣል እዩ። ቀይሕ፣ ብጫ፣ ሰማያዊ ሓዊስና እቶም ብኻልኣይ ደረጃ ዝፍለጡ ሕብርታት ክንርኢ ኢና። ቀይሕ፣ ሰማያዊ፣ ብጫ። ቀይሕ ምስ ሰማያዊ እንታይ ዓይነት ሕብሪ ይህበና? ኣራንሾኒ? እንታይ ደኣ? ቀጠልያ? ኣይኮነን። ሊላ ሕብሪ ይህበና። ቀይሕ ምስ ብጫ እንታይ ዓይነት ሕብሪ ይህበና? እስከ ንዓኹም ክገድፈልኩም። ቀይሕ ምስ ብጫ እንታይ ዓይነት ሕብሪ ይህበና? ቀጠልያ? እንታይ ደኣ? ሊላ? ኣራንሾኒ? እወ፣ ኣራንሾኒ ሕብሪ ይህበና። ሰማያዊ ምስ ብጫ እንታይ ዓይነት ሕብሪ ይህበና? ኣራንሾኒ? ኣይኮነን። ቀጠልያ? ቀጠልያ ሕብሪ ይህበና። እወ፣ ሕጂ ካብቶም መስረትቲ ሕብርታት ዝበሃሉ ሰለስተ ዓይነት ሕብርታት ፈጢርና። ሊላ፣ ኣራንሾኒ፣ ቀጠልያ ዝበሃሉ ሕብርታት ማለት እዩ። ሓቀይ ዶ? ንፉዓት። ሰለስቲኦም ብኻልኣይ ደረጃ ዝፍለጡ ሕብርታት እዮም። ጠቕላላ ክንደይ ሕብርታት ኣለና? ቀይሕ፣ ሰማያዊ፣ ብጫ፣ ሊላ፣ ኣራንሾኒ፣ ቀጠልያ። ሽዱሽተ ሕብርታት ኮይኖም። ሕጂ ኸ ቀይሕ ምስ ሊላ፣ ሰማያዊ ምስ ሊላ ኣዳዊስና እንታይ ዓይነት ሕብሪ ይህቡና? ቀይሕ ምስ ሊላ ማጀንታ፣ ሰማያዊ ምስ ሊላ ሰማያዊ ሊላ ይህቡና። ሕጂ ቀይሕ ምስ ኣራንሾኒ፣ ብጫ ምስ ኣራንሾኒ እንታይ ዓይነት ሕብሪ ይህቡና ክንርኢ ኢና። ቀይሕ ምስ ኣራንሾኒ ድሙቕ ቀይሕ፣ ብጫ ምስ ኣራንሾኒ ዕንዲዳ ዝበሃሉ ሕብርታት ይህቡና። ሰማያዊ ምስ ቀጠልያ፣ ብጫ ምስ ቀጠልያ ኸ እንታይ ዓይነት ሕብርታት ይህቡና? መልሲ ካባኹም። ንፉዓት። ሰማያዊ ምስ ቀጠልያ ጽልም ዝበለ ቀጠልያ፣ ብጫ ምስ ቀጠልያ ብጭው ዝበለ ቀጠልያ ይህቡና። ሕጂ ጠቕላላ 12 ሕብርታት ኣለዉና። እቶም ሰለስተ ቀዳሞት ቀዳማይ ደረጃ ሕብርታት ዝስርዑ ክኾኑ ከለዉ፣ እቶም ሰለስተ ብኻልኣይ ደረጃ ዝስርዑ ሕብርታት እዮም። እቶም ሽዱሽተ ካልኦት ግን ብሳልሳይ ደረጃ ዝስርዑ ሕብርታት እዮም። ቀጠልያ፣ ቀይሕ፣ ሰማያዊ እንታይ ዓይነት ሕብሪ ይህቡና? ዋው! ዘይተጸበናዮ ጻዕዳ ሕብሪ ረኺብና። ገና ክንፈልጦም ዝግብኣና፣ ክሳብ ሕጂ ግን ኣብዞም ሕብርታት ዘይረኸብናዮም ሕብርታት ኣለዉ። ጻዕዳ ምስ ሰማያዊ ተሓዊሱ እንታይ ዓይነት ሕብሪ ህበና? ናባኹም ህጻናት ንፉዓት፣ ፈኲስ ሰማያዊ። ፈኲስ ሰማያዊ ምስ ቀጠልያ ኣዳዊስና እንታይ ዓይነት ሕብሪ ህበና? ሕጂ እውን ናባኹም። ዋው! ሓምላይ ሰማያዊ ወይ ከኣ ሳየን ዝበሃል ብእንግሊሽ ዓይነት ሕብሪ ህበና። ሕጂ ሰለስተ ዓይነት ሕብርታት ክነዳውስ ኢና። ማጀንታ፣ ሓምላይ ሰማያዊ፣ ብጫ። እንታይ ዓይነት ሕብሪ ረኺብና ሕጂ? ጸሊም። ዋው! ተኣምር እዩ። ቀይሕ፣ ሰማያዊ፣ ብጫ እንታይ ዓይነት ሕብሪ ህቡና? ቡናዊ። ቡናዊ ዓይነት ሕብሪ ህቡና። ጻዕዳን ጸሊምን ሓዋዊስና እንታይ ዓይነት ሕብሪ ንረክብ? ዋው፣ ክትነፍዑ ንፉዓት። ሓሙኽሽታይ ሕብሪ ንረክብ። ብጫን ኣራንሾኒን ሓዊስና እንታይ ዓይነት ሕብሪ ንረክብ? ወርቃዊ ሕብሪ ንረክብ። ወርቃዊ ሕብሪ ንረክብ። ጻዕዳ ምስ ድሙቕ ቀይሕ ሓዊስና እንታይ ዓይነት ሕብሪ ንረክብ? ንፉዓት፣ ጽገረዳ ወይ ከኣ ጽገረዳዊ ዝዓይነቱ ሕብሪ ንረክብ። ቀይሕ፣ ሰማያዊ፣ ሊላ፣ ጻዕዳ ተሓዊሶም እንታይ ዓይነት ሕብሪ ህቡና? ንፉዓት፣ ሓምራይ ዝዓይነቱ ሕብሪ ህቡና። ሕጂ ከባቢ 21 ዝኣኽሉ ሕብርታት ኣለዉና። ያ፣ እንታይ ኮንኩም ኢኹም መወዳእታ ትምጹና? ርትዓዊ ኣይኮነን። ብዘይ ምርሳዕኩም ግን ብጣዕሚ ነመስግን። ቀይሕ፣ ሰማያዊ፣ ብጫ፣ ሊላ፣ ኣራንሾኒ፣ ቀጠልያ፣ ማጀንታ፣ ሰማያዊ ሊላ፣ ድሙቕ ቀይሕ፣ ዕንዲዳ፣ ብጭው ዝበለ ቀጠልያ፣ ጽልም ዝበለ ቀጠልያ፣ ጻዕዳ፣ ፈኲስ ሰማያዊ፣ ሓምላይ ሰማያዊ፣ ጸሊም፣ ቡናዊ፣ ሓሙኽሽታይ፣ ወርቃዊ፣ ጽጌረዳዊ፣ ሓምራይ።